ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓኒ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መምሕሪት ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናፍቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዚ ዛንታ ላይክ ብምግባር ነዚ ቻናል ሓደሽቲ እንድሕር ዳ ኮይንኩም ድማ ሳብስክራይብ ብምግባር ጀምርዎ ክብለኩም ይፈቱ። ናፍቲ ዛንታ ከብለኩም ሰናይ ምክትታል። እቲ ናይ ቀደም ኣፍቃሪየ ድሓር ድማ ባዕል ሓዳሪ ኣብ ጉዕዞ ህይወት ንኡ ክብል ዝኸፈልክዎ ናይ ፍቅሪ መስዋእቲ ኣዝዩ ዘሐጉሰኒ። ኣፍቃሪየ እውን ንፍቅርና ዝኸፈልክዎ ዋጋ እንታይ ከፊለየ ክምልሶ እዩ ዝብለኒ። ዋላ እኳ ውዕለታይ ክምለስ ከቢድ እንተኾነ ምሳኺ ፀኒዐ ብፍቅሪ ተኣማኒ ኮይነ ካብ ምንባር ንላዕሊ ግና ክገብሮ ዝኽእል ነገር የለን ይብለኒ ነይሩ። ምስ ኣፍቃሪየ ዝተዝላለና ኣብ ሓደ ናይ ቪድዮግራፍ መሰልጠኒ ማእኸል እዩ። ኣብዚ ናይ መሰልጠኒ ኮሌጅ ኢና ብዝበለፀ ዝተቐራረብና። ካብ ቀደም ጀሚረ ካሜራማን ናይ ምዃን ሕልሚ እዩ ዝነበረኒ። ኣነ ኣጋጣሚ ዝተላለኽዎ ሓደ ወዲ ድሌተይ ምስቲ ድሌቱ እናተናበበ ናይ ቀፃሊ መደባትና እውን ንዕልል ነበርና። ኩሉ ዓይነት ናይ ስቱድዮ ስራሕቲ ዘማልአ ሙሉእ ስልጠና እዩ ዝነበረ። ኣብ ከይዲ እዚ ስልጠና ምዝ ወዲ ዝነበረ ምሕዝነት ናብ ፍቅራዊ ርክብ ቀይርናዮ። ናብቲ ተመሳሳሊ ሞያና ሓደ ልቢ ምዃን ወሰኽናሉ። ቅድመይ ኣፍቃሪት ከም ዘይነበረቶን ወለዱ ልክዕ ከም ጓል ኣንስተይቲ ኣተኻ ወፀኻ ዝብልዎ እዮም ዝነበሩ። ቅድመይ ዝግደሰላ ኣፍቃሪት ስለ ዘይነበረቶ ምስ ናይ ወለዱ ሓሳባትን ድሌትን ዝሳነዩ ነይሩ ፀባዩ። ኣብ ስልጠና ውዒልና እግረ መንገድና ንገዛና እንትንከይድ ኣነ ሓደ ሓሳብ ኣምፃኹ። ንምንታይ ኮፍ ኢልና ሻሂ ቡን ዘይንብል ብማል ካብቲ ናይ ቤተሰቡ ፅምዶ ከውፆ ፈተንኩ። ንሱ እውን ምሳይ ዝነበሮ ፍትወት ክኽውሎ ስለ ዘይከኣለ ንዓይ ግዜ ሂቡ ክንፃወት ኣምሰና። እዚ ንኡኡ ናይ መጀመርቱ እዩ። ኣምሲኡ ኣይፈልጥን። ኣነ እውን ምኽንያተይ ተቐባልነት ስለ ዝረክብ ዳኣ እምበር ከም ቃሕታይ ፈቆዶ ከምሲ ኣይፍቀደንን ዝነበረ። ኣፍታ ብሓደ ዘምሳናላ ሰዓት ግና ልዕሊ ናተይ ስልኪ ካብ ቤተሰቡ ብግዜኻ እቶ ዝብል ይድወለሉ ንሱ ነይሩ። ትእዛዝ ወለዱ ብምስማዕ ካሊእ ግዜ ከምኡ እንዳበልና ክንፃወት ይነግረኒ። ሕዚ ግን ክኸይድ ኢሉ ገዲፉ ንኸደ። እዚ ንዓይ ሓደ እምነት ክሕድር ገበረኒ። ምክንያቱ ኣብቲ እዋን ዝነበረ ወዳት ፈቅዶ እንዳመስተ ክሓድሩን ካብ ፍቃድ ወለዶም ወፃኢ እንትኾኑን መርኣይ ልሙድ ስለ ዝኾነ ካብዚ ንድሓር ግና ኣፍታ ኣብ ሰሙን ሓደ ግዜ ነፃ መዓልቲ ዘለተና እንዳተራኸብና ሙሉእ መዓልቲ ብሓደ መውዓል ጀሚርና። ብሰንኪ ናይ ወለድና ተፅዕኖ መራኸቢና መዓልቲ ኩሉ ግዜ ቀትሪ ዕለተ ረቡዕ ነበረት። እቲ ስልጠና ንክልተ መዓልቲ ስለ ዝነበረ ምስ ወለድና ኮይና ብናይ ቤተሰብ ወፃእታት ኢና ንምሃር። ይኹን እምበር ኣፍቃሪየ ኣብ ቀዳምን ሰንበትን ኣብ ሓደ እንዳፎቶ ጎና ጎኒ ክሰርሕ ጀመረ። ስራሕ ካብ ዝጅምር ንድሓር ንመዘናግዒ ዝኸውን ኣታዊ ክረክብ ስለ ዝኽኣለ ሓቢርና በታ ልምድቲ ሰዓትና ኣብ ሓንቲ ንእሽተይ መዘናግዒ ኮፍ ኢልና ክንፃወት ንውዕል። ፀባዩ ኣመና እዩ ምስጉን። ኣነ ካብ ክልተ ደቂ ኣንስትዮ ኣሕዋተይ ወፃኢ ወዲ ዝበሃል ሓው የብለይን። ክሳብ ናብ ትምህርቲ ከይደ ዝረኽቦ ኣዝየ ይናፍቆ ነበርኩ። ብዙሓት ኣወዳት የሸግሩኒ ነበሩ። ኣፍቃሪየ ግና ፅባቐ ኽዩ ግድን ድማ ፅብቕቲ ጓል ኣብ ዝኾነ ሃንደበት ዝረኸባ ወዲ ክምንያይ ይኽእል እዩ። ስለዚ ንኣኺ ምሕታቶም ዘይኮነስ እቲ ዝኣመንክሎ ኣማራፂ ምጥቃም እዩ ዘድልየክ ብማል ይምዕደኒ ነይሩ። ኣነ እውን እቲ ማዕድኡ ተቐቢለ ኩሉ ፈተናታት ብቐሊሉ ክሰግር ከኣልኩ። እቶም ቀሪቦም ዘይፈልጡና ወዳት ንርክብ ዘለዎም ድሌት እንትገልጹለይ ነዚ ንነዊሕ ግዜ ምሰይ ፀንሐ ወዲ ግና ድሌተይ ክሕልወለይን ዝሕበኒ ክብርን ፍሉይ ነይሩ። እዚ ድማ ንዓይ ዘለዎ ልዑል ናይ ፍቅሪ ስምዒት ክጥሕል ገይሩኒ እዩ። እታ ኩሉ ግዜ
ካብ ትምህርቲ ነፃ ዝኾናላ መዓልቲ ዕረፍቲ የኢልና ኣብ ገዛና ውዒልና ይንፈልጥን ትምህርቲ ከም ዘለና መሲልና ኢና ሓቢርና ንውዕል። እቲ ስልጠና መብዛሕትኡ ብተግባር እዩ ዝነበረ። ሓደ መዓልቲ ክልቴና ፅምዲ ኮይና ፎቶ ንለዓል ነበርና። ንሱ ፎቶ ክለዓል ድሕሪ ምፅናሕ እቲ ዘልዕለኒ ከርእየኒ ድማ በሊ ንስኽ ድማ ብተራ ክልዕልኒ ኢሉ ሂበኒ። ብዓይኒ ከመይራ ዝረኣኽዎ ምስሊ ኣፍቃርየ ኣብ ልበይ ተሓሪቑ ኣብ ልበይ ተሓቲሙ ተረፈ። እናቀያየርኩ ምስሊ እዚ ዝፎቶ ወዲ ከልዕሎ በቲ ሓደ ገጽ ሞያይ በቲ ካሊእ ድማ ፍቕሪ ኮይኑኒ ምድግጋም ኣይተሓኪየንን። እቲ ፎቶ ንለዓለሉ ዝነበርና ቦታ ደስ ዝብለ ተኽልቲ ዝበዝሖ ለምለም ሰውሒ እዩ ዝነበረ። ኩሉ ናይቲ ኮሌጅ ተምሃራይ ፅምዲ ኮይኑ ፎቶ ልምምድ ዝገብረሉ ሰዓት እዩ ዝነበረ። ኣነ ግና ኣይስተብሃልኩሉን። እቲ ዘልዓልክዎ ፎቶ ብተራይ ከሪኦ ምስ ቀረብክዎ ምቅርራብና ስምዒታዊ ዝነበረ። ኣዒንተይ ምስ ኣዒንቱ ተጠማመቱ። ብቐሊሉ ዝተፈላለዩ ኣይመስሉን። ኣብ ልብና ዝተደጎለ ረመፅ ፍቕሪ ብኣፍና ትንፋስ እናተሓንፈፀ ከንፈረይ ምስ ከንፈሩ ተጋጠሙ። ካብቲ ዝነበርናዮ ናይ ቀትሪ ሕልሚ ምስ ተመለስና ግና ኣብ ጥቃና ደው ኢሎም መድመቕቲ ፍቕሪ ዝኾኑ መማሕርትና እንተጣቕዑ ካብ ድቃሰይ ባህሪረ ዝተሳእኹ ኮይኑ ዝተሰምዐኒ። ክልቴና ብሓውሲ ስክፍታ ካብቲ ቦታ ተታሒዝና ገለስና። ብድሕሪ እዛ ዕለት ግና ኣብ ቅድሚ መሓዙትና ፍቑራት ምዃንና ተፈለጥና። ዕላማና በቲ ዝሰልጠናሉ ሞያ ተመሪቕና። ስራሕ ምስ ጀመርና ተመርዒና ሓዳር ክንገብር ቃል ተኣታተና። ይኹን እምበር ክሳብ ናብ ሓዳር እንበፅሕ ኣይፀናሕናን። ካብ ወለደይ ናብ ትምህርቲ እየኢለ ኣፍታ ኩሉ ግዜ ንራኸበላ መዓልቲ እታ ኣለትኒ ዝብላ ክብረይ ይበዮ። እቲ ስልጠና ምስ ወዳእና ስራሕ ተቆፀርና። ወለዲ ሽማግለ ተላኣይኹ ድማ ተመርዒና ሓዳር መስሪትና ምንባር ጀመርና። ሓዳር ምስ ገበርና ግና ሰብኣየይ ኣብ ስራሕ ውዒሉ እንትመፅእ ኣነ ብገዛ ኮይነ ይሰርሕ። ከምዚ ኢልና ክንነብር ከባቢ 2 ዓመት ኣሕለፍናዮ። ይኹን እምበር በቲ ዝነበረ ስራሕ ካብ ዕለታዊ ምግቢ ሓሊፉ ንለውጢ ዝበቅዕ ኢኮኖሚ ይነበረናን። እዚ ናይ ናብራና መፍትሒ ክኸውን እዩ ዝበልክዎ ሓደ ሓሳብ ነፍቃርየ ይካፈልክዎ። ናብ ዓዲ ዓረብ ብምኻድ እንተነኣሰ መንበሪ ገዛ ወይ ድማ ናይ ባዕለይ ናይ ፎቶ ስቱድዮ ንምኽፋት እዩ ዝሓሰብኩ። ኣፍቃርየ ግና ኣነ ንገንዘብ ክብል ክንከራተትን ዓዲ ዓረብ ከይደ ዘይተፀብኽዎ ሽሻይ ከናዲ ካሊእ ፀገም ከይበፅሐኒ ስለዝሰግአ ይትረፍኪ ከም ዝገበርኩ ገይረ ንእሽተን እንዳ ፎቶ ክኸፍተልክየ ተዓገስኒ ይብለኒ። ግዜ ካብ ምብኻን ሓሊፉ መፍትሒ ዝመፀ ይመሰለንን። ምስ ቤተሰበይ ኣፍቃርየይ ኣብ ምርድዳእ በፃሕኹ። ናፍቲ ዝሓሰብክዎ ዓዲ ስደት ከድኩ። እናሰራሕኩ ብዝለኣኽኩሉ ገንዘብ እቲ ናይ ኩሉ ግዜ ሕልመይ ዝኾነ ስራሕ ብሽመይ ሓደ ናይ እንዳ ፎቶ ስቱድዮ ከፊቱ ክሰርሕ ጀመረ። እቲ እንዳ ፎቶ ሓያል ትርፊ ስለ ዝነበሮ ምስቲ ኣነ ኣብ ደገ ኮይነ ዝልእኾ ገንዘብ ከባቢ 8 ዓመት ምስ ሰራሕኹ ገዛ ገዛና። ባዕሊ ሓዳረይን ብኽሪ ኣፍቃርየይን ኣዝዩ ተኣማኒ እዩ። ሕድሕድ ዝለኣኽክዎ ገንዘብ ኣብ ረብሓ ከም ዝወዓለ ይረጋግፀለይ ነበረ። ወለደይ ግና ዋላ ሰብኣይኪ እመንዮ ገንዘብ ግና ገስድኦ ስለ ዝኽእል ናብ ወለዲ ክልኣኽዮ ይብሉኒ ነይሮም። ኣነ ግና ንሰብኣየይ ኣፍቂረዮ ንብዙሕ ዓመታት ብሓደ ፀኒሕና ዘሕለፍናዮ ህይወት ስለ ዘስተውዕል ይኣምኖ ነበርኩ። 10 ዓመት ምስ ሰራሕኩ ግና ሓደ ሓሳብ መፀለይ ውላድ ዝበሃል ኣይነበረንን። ስለዚ ዕድመ ጓል ኣንስተይቲ ከየምልጠኒ ክብል ድማ ናብ ዓደይ ተመለስኩ። ናብ ዓደይ እንትምለስ ሰብኣየ ይድንቐኒ። እዚ ኩሉ ብናትክ ገንዘብ ዝተጠረየ ሓፍቲ እዩ ብማል ናይ ስራሕ ቦታን መንበሪ ገዛይን ኣርኤኒ። ንሰብኣየ ዝነበረኒ እምነት ጎዲሎ ይፈልጥን። ንሱ እውን በቲ ዝኸፈት ኩሉ ትካል ሰራሕተኛ ቆፂሩ እናሰርሐ ፀንሐኒ። ኣነ እውን ኣብቲ ስራሕ ይሕግዞ። ኣብ ናብራና ዓብዪ ለውጢ ኣምፂና። ዕድመይ ጓል 30 ዓመት ኮይነየ ካብ ስደት ተመሊሰ። ድሕሪ ስደት ድማ ከባቢ 3 ዓመት ዝኣክል ኣብ ሓዳር ፀናሕና። ይኹን እምበር ቅድሚ ደገ ምኻደይ ይኹን ድሕሪ ምምላሰይ ጥንሲ ዝበሃለ ይጋጠመንን።
كولد أبزده لخلو ساعات أتي ملكتات أنسيس أنكو علم تحفتمك سنة خان تسفحة كل ترخبك اتا وسانيت جنا ولاد يورسك حميمك إلا عليك كوتاس كرم حزي حسيبيو زي فلد مقرت ولاد نابح لنا يندات ملالسة قسانت كالأني اتزبها قوز نبرقو حفتن تريتن كله مسرخبكو منم ترقم زلوه خوينا يتسمعنا بزحك منا فتينا أنا نسب عين تمرميرنا أنا خولد كم زي كإلن بحكم منك في التحزخ ألتسأقم كم زي كونن تناجروني ولدي بتقبل كم السليخ إليو اندابلو نابزبلو وكله كساب عدمين دادا فأزمت كله فتنكو كنا اتزداليو بالسرات تنسي كرخويك عالكم سبعي كاباين لعلي ولاد نخهلو الناس نبرو دليت عزيلو عليو كنا اتنفقر كمبل زخفلنا يوم مسواتي قدي مسلني كله تسيرو ويو نعيزة أنا عني كل جزاء أجوخي ولادنا يفتعريو سلازي اندحر أمينا كنرخو نخلينا بمال كل جزاء كيسمعني الرقاق عني أنا كنا بوشت أي بزعبا فكاريي وني حسبيه نعي كبل كل تندخل بسن كي كاب ولاد مترافو ولا بدعمي سمعن انت نبرا أفوزي دفيرة أفكاريي نابكالي كخيد كنا أي فقد كلون نيسب أي ولدو أدمي إنا دفع أخو مسمت أخو اندحر زيت ولد كوينا زيت فتحان دابلو يهو خو ولدو كيموتو ولاد كريوم يساربو كابجزا نابجزا اتي نخزاربني زسكفني نسنا لبوناي زجنق اللي زنبرا فكاري صبايو خقاير نجمرا أنا ون مخان مخاني ننبسي منكوا عيني بعيني كرئي زيت عدلكو بسنك زدما اتي نسلا فقرنا نحدرنا كأم ببلا تسدد مسواتي سخفل كل فقرنا نزل ألم كين فلالز حسبوا كاب عقمي لعل زخونة عدمي كتألمن دالي كابو لدو حليفو دما كل زرقين ناسبن قربا بتن اندحر زيت ولدو تفلاليخم زيت فتنو يزبلنا اتتفترو زبدلتني كي أكلس ازز أقاميك إله كي نبر نيسبع السربا فتنا كونني ولديون نابكالي انت تخدي كتولد تخليخي زبل نبي تسب نحن نحتاج مرة أفكاريون حدا معلتي سربا لني بمال اتاخل جزاء زسق أحدهم تسألي أزي نعي بتعم زدن قزئي زنبرا شعو معلتي مالسكي حقو وترفكو نخالي جزاقنا عرسي الرقاقئة اتي زغربو حدو كم زقبلو نقركو سبعي مجمرتا سروع فتح فاتزيمنا زلنا حفتي بمرددا كنكافليو زنبرا سربو أنا قنا كل دي يفقد اللنبر نعيك فتحني أين برن مخنيتو كاب كالي كيدون كم زي ولدي فلد إياه ولدي قنا اتحسابي تقبلون عيتواردنا نو أفتح قصدا ديو مسكالي تفتني يبلوني فتح نايقدن كنا أفكاري كم زي فلتاني كاباي تنتزيلو مسكالي تمريو حدار كبرة أنا ون ولدي تايقوم زمسو لي سبعي حدار كبركو أفكاري دحر حد عمت مسنحنا كم زولد سمعخو أنا قنا كم تزنبركو ويا مست دحروي حدار زقبركو لو سبعي كلت عمت مسحلفكو اندحر زيت والديلو فتح حتتني بحدار زنبرنا تريت تخافلو خدا أبنا بري أب تسفين دات حسقو متأخو منم تفقات كي حلوني سسق أربونا ودات بسنك زي مولادي يرحقوني قالي متأوتي كقبروني حسبو ولاد كركب زفتن زلخو مخاني فليتهم نجنسب كتقامو ليس حسبو يقاطموني يوم دحري كبسب أي تجديدا مثل العي منم كتعملني كعلن إذا حسب زكاف لكم زلخو وي نكتم محارولو وي دما نعيك تقمن نسخ الحسابات أكافلوني. سلام نيماكي ميديا تخطاتلتي كميل لهم نلومي حيزلكم قريبا زنبركو زانتا نزي مسل نيرو نزي زانتا انتدعا فديكم ول حساب رئيتو انتدعا حليكم أبناي كومنت مزحف بودا حساب رئيتوهم كتقرفلنا تخليوهم
ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ነዚ ቻናል ላይክ ሼር ሳብስክራይብ ግበርዎ እንዳበልኩ በዚ ክፍለየኩም ሰሰናዩ